ሃሎ፣ ከመይ ቀኒኹም ደቂ ነጋውስ? ኣዜብ እየ። ሕጂ ከዓኒ ናተይ ንዓይ ኬፍ ዝህበኒ ዓይነት ሳብጀክት ሒዘልኩም መፅየ ኣለኹ። እሱ ከዓኒ ስቶክሆልም ሰንድሮም እዩ ዝበሃል። ኣብ 1973 ኣብ ስቶክሆልም ሓደ ነገር ተረኺቡ፣ ኣፅኒዖም ንምንታይ ኢሎም ፈሊጦሞ፣ ኣብ ፅሑፍ ተፃሒፉ ሰብ ይመሃረሉ እዩ። ከም ሳብጀክት ሓደ ካብቲ ናይ ማይንድ፣ ናይ ሓንጎል ገለ ወይ ከዓ ናይ ሰብ ምቁፅፃር ይኹን፣ ክትመሃር ከለኻ ትመሃሮ ነገር እዩ። ሓደ ካብቲ እንታይ ይበሃል ማለት እዩ፣ ሓደ ካብቲ ትምህርትታት ትመሃሮ፣ ብሓንጎል ዝተምሃረ እዚኣ ፋሚሊየር እያ ክብል እፈቱ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሸር ግበርዎ፣ ማታን ብሓንሳብ ክንዓቢ። ሕጂ ከዓኒ እዚ ንምንታይ ኣምፂኽዮ ኣዜብ ድሕን ኢልኩምኒ፣ እዚ ከይፈለጥናዮ ኣብ ህይወትና ንገብሮን ዝተገበርናዮን ወይ ከዓኒ ኣብ ከባቢና ንሪኦ ክግበር እዩ። ኦኬ፣ ሕጂ ንእሽተይ ከተሓሕዘልኩም እየ ምስ ናህና ካረንት ሲትዌሽን ዘሎ ኣብ ኤርትራን። ኦኬ፣ እዚ መፅናዕቲ ናይዚ ስቶክሆልም ሰንድሮም ዝተባሃለ መፅናዕቲ እንታይ የራኽቦ ንዓናስ እንታይ እቲና ኣዜብ ድሕን ኢልኩምኒ፣ ብዙሕ ዘራኽቦ ኣሎ። ጥራሕ ቀው ኢልካ ምስማዕ ጥራሕ እዩ። ድሕን ቀው ኢልና ሰሚዕና ብዙሕ ዘራኽቦ ኣሎ። ሕጂ ክጅምር እየ፣ ተኸታተሉኒ። ብጣዕሚ ውሕድ እዩ። ኦኬ፣ ኣለኹም ከየፀበብኩም ሪላክስ ኮንኩም፣ ዋላ ኣብቲ ናታትኩም ሪሌሽንሽፕ፣ እቲ ርክብ ናታትኩም ምስ ሰበይትኹም፣ ምስ ኣፍቀርትኹም፣ ምስ ደቅኹም ደለኩም ኣብዚ ክትረኽቦ ትኽእሉ ኢኹም። ድሕን ናይ ብሓቂ ቀው ኢልኩም ኣስተብዒልኩምሉ። ብዓብዩ ኣብ ኤርትራ፣ ኩሉ ኤርትራ እንታይ ኮይኑ ኣሎ ኣብዚ ክትርእይዎ ኢኹም። ኦኬ፣ ሕጂ እዚ መፅናዕቲ እዚ፣ ኦኬ፣ ኣብ 1975 ሰረቕቲ ኣብ ስቶክሆልም ንሓንቲ ባንኪ ሃጃክ ገይሮማ ድየ ዝበሃል፣ ሒዞም ነቶም ሰራሕተኛታት ኣብኡ ዝነበሩ ሒዞሞም ኣብኡ ኮፍ ኣቢሎሞም። ኦኬ፣ ነቶም ሰረቕቲ ኣትዮም ነቶም ሰራሕተኛታት ጃሃ ሒዞም፣ ን6 መዓልቲ ሒዞሞም፣ ዳርጋ ሰሙን በልዎ ሒዞሞም። ሕጂ ምስ ሓዝዎም ኣብ ነብሶም ፈንጂ ኣሲሮምሎም ነይሮም። ነቲ ባንክ ሲ ባዕ ከብልዎ፣ ባዕ ክትኩስዎ ነቲ ባንኪ ምስቶም ሰባት ምስቲ ሰልዲ። ሕጂ ኩሉ ሰብ ሓሳቡ ሙሉእ እቲ ሰብ ኣብኡ ነይሩ። ከም ዓቢ ነገር እዩ ነይሩ ማለት እዩ። ኦኬ፣ ሕጂ እዞም ሰባት እዚኣቶም ኣብኡ ተታሒዞም ኣብኡ 6 መዓልቲ ገይሮም ምስቶም ድሓዝዎም፣ ምስቶም ጃሆ ድሓዝዎም፣ ምስቶም ድኣሰርዎም። ኦኬ፣ ነዞም ሰራሕተኛታት ባንኪ ፈንጂ ከም ዝድበልኩኹም ኣዕጢቖም ከም ዘይንቀሳቐሱ ብዘይ ፈቓዶም ክሸኑ ተደለዩ፣ ዋላ ገለ ክገብሩ፣ ዋላ ክሓኩ፣ ዋላ ዝኾነ ነገር ንዕኦም ከፍቅድዎም ኣለዎም። ንዕኦም ድሕን ደየፍቀድዎም በፂሕዎም እዮም፣ ክቀትልዎም እዮም። ኦኬ፣ እዚኦም ኣርሚ ነይርዎም እዩ። ኤኒወይ፣ ኦኬ፣ ሕጂ ድሕሪ ቁሩብ ግዜ እዞም እሱራት ምሕዝነት ኣጥርዮም፣ ምስቶም ድሓዝዎም ምሕዝነት ኣጥርዮም። ኣጥርዮም ክድንግፁሎም ጀሚሮም። ሕጂስ ከመይ ጌርካ ኢኻ ድሓዘካሲ? እዚ ብጣዕሚ እንታይ ይበሃል እዩ እዚ፣ ኣስተውዕሉ ኢኹም። ሓራይ ፕሊስ፣ ኣካል ኣይትሕሰቡ፣ ኣብዚ ሕሰቡ። ሕጂ ሓደ ሰብ ንዓኻ ኣሲሩካ ከሎሲ ከመይ ጌርካ ኢኻ ትድንግፀሉ? ግን ደንጊፆምሎም፣ ምስኣቶም ክረዳድኡ ጀሚሮም፣ ምስኣቶም ክተዓራረኹ፣ ከዕልሉ፣ ሓሳብ ክቀያየሩ ጀሚሮም፣ ምሕዝነት ኣጥርዮም፣ ኣታችመንት ገይሮም ማለት እዩ ኣብዚ ግዜ እዚ። ኦኬ፣ እዚኣ ጌርናያ። ኦኬ፣ ኢደይ እንታይ ደኣ ኮይኑ? ኦኬ፣ ድሕሪ ቁሩብ ግዜ ምሕዝነት ኣጥርዮም። ኦኬ፣ ኣብ ክንዲ ምስቶም ሕጂ ብደገ ኦፍኮርስ ሰብ ተጨኒቑ ኣሎ፣ ፖሊስ፣ CIA፣ ገለ መለታ እዚኦም ኩሎም ድበሃሉ ናይ ሰብ ደድሕኑ፣ ንዓታቶም ክተሓጋገዙም ከመይ ኢና ብላዕሊ ድዩ ብታሕቲ ድዩ ዋላ እዚ ኩሉ ስራሕ ቢዚ እዮም ዘለዉ ብደገ። እቶም ሰባት ኣብ ውሽጢ ግን ተሓዋዊሶም ኣለዉ። ሕጂ እቶም ፖሊስ ክሕግዝዎም ዝመፁ፣ ኦኬ፣ ነቶም ክሕግዝዎም ዝመፁ ፖሊስ፣ ኦኬ፣ ምዃን፣ ኣብ ክንዲ ምስቶም ፖሊስ ክሕግዝዎም ድመፁ ሲ በቃ ምርዳእ ኣብዮምሎም። ኣትዮሞም ምስቶም ፖሊስ፣ ምስቶም ጃሆ ድሓዝዎም። ሕጂ ኣብዚ እንታይ ትርእዩ ኣለኹም? ከመይ እቲ ነገር ተገላቢጡ ዘሎ? እዞም ሰባት እዚኣቶም ጃሆ ሒዞሞም ክቐትልዎም ይኽእሉ እዮም። ፖሊስ ብደገ ጭነቐሎም፣ እቲ ህዝቢ ጭነቕ ኣሎ። ነዚኦም ከምፅኡ እሳቶም ምስኣቶም ተፋቒሮም ሕሶ ረአዩ፣ ምስኣቶም ተላልዮም ዕርክነት ምሕዝነት ክድንግፁሎም ጀሚሮም። ነቶም ፖሊስ ከማን ምርድዳእ ኣብዮሞም። ኦኬ፣ ከም ዝግበሩ ክብሎም በቃ ኮሚኒኬሽን ኣይደለዩን። ምስዞም ጃሆ ድሓዝዎም ኮይኖም። እዚኣ ዓባይ ዓባይ ነገር እያ፣ ብጣዕሚ ዓባይ ነገር እያ። ኦኬ፣ ምስ ፖሊስ ምስምማዕ ኣብዮም። ብድንጋፂ እቶም ሰረቕቲ ባንኪ ዝመፅእ ገዩ ዝምድና ምሕዝነት ማለት ምስኣቶም ዝምድና፣ ምስቶም ድሓዝዎም ጀሆ ገይሮም ምስኣቶም ዝምድና ገይሮም፣ ንዕኦም ክተሓባበሮም ነቶም ፖሊስ ክሰምዕዎም ኣይደለዩን። ኦኬ፣ ሕጂ ኣብዚ ንምንታይ ንሓደ ሰብ ንዓኻ ክሕግዘካ፣ ንዓኻ ሴፍ ክገብረካ ወይ ከዓ ንዓኻ ከድሕነካ ዝመፀሲ ከመይ ጌርካ ኢኻ ትነፅጎ? እንታይ ስለ ዝኾንካ ኢኻ? ኦኬ፣ ኣብዚ ናይ ግድን እዚ ክፅናዕ ዘለዎ ስለ ዝኾነ እዮም እቶም ናይ ሳይኮሎጂስት ነዚ ኣፅኒዖሞ ከም ቴሪ ኣቀሚጦሞ ማለት እዩ። ኦኬ፣ ክትሓተቱ ጀሚሮም። ኦኬ፣ ክትሓተቱ ጀሚሮም ከም ኣዝማድ ኮይኖም፣ ከም ኣዝማድ ክትሓታተቱ ጀሚሮም ምስ ወፁ፣ እቲኣቶም ተኣሲሮም ግን ክራኸብዎም ገለመልታት ጀሚሮም። ምሽ ትእስር ከምዚ ናይ ዓድና ኣይኮነን፣ ተኣሲርካ ኣብኡ ደቐኒኻ ብዋሓስ ብገለመ። ኤኒወይ፣ ኮሚኒኬሽን ነይርዎም እዞም ሰባት እዚኣቶም። ሕጂ ኣብ ቤት ፍርዲ ከቕርብዎም ተደለዩስ ኣይንመፅን ኢና ኢሎም ኣብዮሞ። ምስኦም ስለ ዝኾን ኣይንመፅን ኢና ኢሎም። ሕጂ እዞም ቡይ እቶም ሳይኮሎጂስት ገሪሞም፣ እዚኣቶም ክቐትልዎም ፈንጂ ኣዕጢቖሞም፣ ትሮማታይዝ ገይሮሞ ሓንጎሎም። ትሮማታይዝ ክገልፃ እየ ዳሕራይ፣ I think ላትን ይመስለኒ ብታሕቲ። እቲ ሓንጎሎም ፃቕጢ ገይሮምሎም ከሎስ ከመይ ገይሮም እዮም ምምፃእ ኣብቲ ቤት ፍርዲ ሲ እወ ክብሉ ደይክኣሉስ እንታይ እዮም ኮይኖም ኢሎም እዚኦም ተጨኒቖም። ብዝኾነ ሕጂ ክመራመሩሉ ፈቲኖም ማለት እዩ። ኦኬ፣ ኣብ ሕጊ ምስ ቀረቡ ምምስካር ኣብዮም፣ ኣይመስከሮምሎምን። ሕጂ ድሕን ደይመስከሩሎም ካብ ኣብዚ ዓዲ ሕጊ ስለ ዘሎ ዋላ ሓንቲ ክገብሩ ኣይከኣሉን። ኦኬ፣ ሰብ ተገሪሙ፣ ምክንያቱ ብዙሕ ሰብ ተጨኒቑ ነይሩ ምስኦም፣ ምስኣቶም ተጨኒቑ፣ ዋላ ንሳቶም ብውሽጢ ኮይኖም ተጨኒቑ፣ ብዝበለፀ ብደገ ሰብ ተጨኒቑሎም ነይሩ። ምክንያቱ እዚኣቶም ሕጂ ቀተልዎም፣ ፅባሕ ቀተልዎም ስለ ዝብሉ ዝነበሩ፣ ምክንያቱ ቦምባ ከዓ ኣዕጢቖሞም ስለ ዝነበሩ። ኦኬ፣ እቶም ብኣእምሮ ዘፅንዑ እዚኦም ዝበልኩም ሳይኮሎጂስት ብኣእምሮ ዘፅንዑ እዩ ዝበሃል ኢሎም መታን ነቲ ፅንኩር እዋን ክሓልፍዎ ዘጥረይዎ ዲፈንስ ሜካኒዝም እዮም ዝብልዎ። ድሕን ሓደ ነገር ብጣዕሚ ትሮማታይዝ ዝገብረካ ወይ ዘጨንቐካ ወይ ዘፍርሓካ ድሕን ኮይኑ ናይ ግድን መንገዲ ሓንጎልና ይውፅእ ከመይ ገይሩ ክነብር። ምክንያቱ ድሕን መንገዲ ደየውፅአ ሓንጎልና ወይ ክጣ ወይ ጠሪ ወይ ከዓ እንታይ እዩ ድብሎ፣ መንገዲ ድሕን ደየውፃኻ ብዙሕ ነገራት ስለ ዝኸውን እዚኦም ኤኒወይ መንገዲ ውፅኦም እዚኣቶም ተፋቂሮም ምሕዝነት ገይሮም ክንድሕን ኢና ድብል ተስፋ፣ እዚኣ ተስፋ ፈጢራትሎም ማለት እያ። እታ ምስኦም ደላ ሪሌሽንሽፕ ብከምዚኦም ኣውፅኦም ከምኡ ኮይኖም እዩ ዝብል። ኦኬ፣ እቶም ብኣእምሮ፣ ኦኬ፣ ዘፅንዑ ማለት እዩ። እዚኣ ኢለያ እየ። ንኣሰርቶም ነቶም ድሓዝዎም ማለት እዩ። ኣሰርቶም እንታይ እዩ? ኣሰርቶም ኢለ ነቲኦም ዝኣሰርዎም፣ እቲኦም ጃሃ ድሓዝዎም፣ እቶም ባንኪ ክሰርቁ ድመፁ ይሓስብሎም። ንምንታይ ይሓስብሎም? እዚ ኣንደርላይን ገይረዮ ኣብዚ ማእታን ክነብል። ንምንታይ ይሓስብሎም? ምክንያቱ ምስ ናህና ምስ ናይ ዓድና ክነተሓሕዞ ስለ ዝደለኹ እየ ዝምፅእዮ፣ ወይ ንሕና ዘለና ስምዒታትና ምስ ናይ ዓድና ዝካየድ። ኦኬ፣ ይግደስሎም፣ ይሓስብሎም፣ ይርድእዎም። ንምንታይ ከምኡ እዮም ከማን ንሶም ሓሲቦም? ኦኬ፣ ንምንታይ ነዚኣቶም ተረዲኦሞም? ንምንታይ ሓሲቦምሎም ከይእሰሩ ተስቲፋይ ኣብ ቤት ፍርዲ ከይዶም ደይነገሩ? ኦኬ፣ ንምንታይ ተረዲኦሞም ኢሉ ገሪምዎም። ኦኬ፣ ሕጂ ስለ ዘይቀተሉ፣ ያ፣ ስለ ዘይቀተሉ። ሕጂ ኣብዚ ካብዚ ንኒዮ ንእሽተይ ናብ ናትና ክንሰርሕ ደልየ ኣለኹ። ንምንታይ ንሕና ከምዚ ዘለናዮ ኮይና ዘለና? እዚ ኩሉ ሽግርን መከራን ኣብ ኤርትራ እንዳተረኸበ ማለት እዩ። ኦኬ፣ ሕጂ ንኣብነት ብዙሓት ሰባት ኣለዉ ነቲ መንግስቲ ድሓስብሉ። ኦኬ፣ ደይ ወያነ እምበር፣ ደይ ኣሜሪካ እምበር፣ ደይ ገሌሎም የመኽንይሉ ባዕላቶም። ኦኬ፣ ባዕላቶም የመኽንይሉ። ኦኬ፣ ይሓስብሎም። ኣከብ ክንዶም ስሶም ሓሲቦም ሲ ንነፍሶም ይሕስምዋ። ኦኬ፣ ይሕስሙላ። ኦኬ፣ ይግደስሉ፣ ይግደስሉ፣ ከም ደይ የለ፣ ከም ደይ ናቱ ታይትል፣ ደይ ናቱ ነገር ኣይዲል ሰሪሖም ኣብ ርእሲ ሰብ። ዋላ እቲ ሰብ እምቢ ተበለኻ ብሓይሊ፣ ምሽ ኣለኩም? ሕጂ ከምኡታት ኣሎ። ዋላ ናይ ብሓቂ ከዓ ከምኡ ዝኣምኑ ሰባት ኣለዉ። ሕጂ እዞም ብብዝሒ ንሕና ንሱ ድብሉ ንምንታይ ክተለልይዎም? ማእታን ብሓንሳብ ንክንሰርሕ እዩ፣ ከነለልዮም ብሓንሳብ ንክንሰርሕ ማለት እዩ። ምናልባት ካባና ንላዕሊ ንሳቶም ከማነይ ኣይደልዩ ይኾኑ፣ ግን ፍርሒ ስለ ዘሎ ከምኡ ይገብሩ ህልዉ። እዚ ብጣዕሚ፣ ብጣዕሚ፣ ብጣዕሚ ኢምፖርታንት እዩ። ማእታን ነንሕድሕድና ክንተሓጋገዝ። ኦኬ፣ ይርድእዎ። ኦኬ፣ ድኻ ሃገር እያ፣ እንታይ ደሳርሕዎ ደኣ ስኢኖም፣ ደሳርሖ ደኣ በይኑ ኮይኑ ገለ መለ ገለ እንታይ ዝበሃል ነገር ምኽንያት ኣሎ። ኦኬ፣ እዚአን ቨሪ ኢምፖርታንት። ኣብዚ ሕጂ እዚ ደጽንዕዎ ዝነበሩ፣ ጽንሕሞ ክኸይድ እየ መጀመርታ ክውድኦ። እዚ ሕጂ እዚ ኣባና ከም ዘሎ ርኢናዮ ኣለና። ኦኬ፣ ኦኬ፣ ነቲ ዝቀተሎም ሰባት ምስኡ ዘለዉ ፈትዮም ዘይኮኑ ምኽንያታት ኣለዉ፣ ከመይ ሓንጎልና ዝፃወተልና። ኦኬ፣ ሕጂ ንኣብነት፣ ኦኬ፣ ዝኾነ ስልጡን ዓዲ፣ ኦኬ፣ ብብዝሒ፣ ሕጂ ንኣብነት ሓደ ካብተን ኣለዋ ስልጡናት ዝበሃላ ዓዲ እንግሊዝ እያ። ኣነ ብዓዲ እንግሊዝ ክዛረብ፣ ምኽንያቱ ኣብዚ ስለ ዝቕመጥ። ሕጂ ንዝኾነ ዓዲ ድሕን ኣናላይዝ ክገብርዋ ኮይኖም፣ ሕጂ ንኣብነት ክልተ ድፈልጡ ድሕን ተዛሪቦም፣ ሕጂ ከመይ እዩ ናይ ኤርትራ ዓዲ ኣገዛዝኣ ወይ ከመይ እዩ ገለ ድሕን ተባሂሎም ብዛዕባ እቲ ህዝቢ፣ ስቶክሆልም ሲንድሮም ተደኣ ኢሉ ኣርባዕተ ነጥቢ ከመይ ዓይነት ምዃኑ እተን ኣለዋ ሕጂ ክነግረኩም እየ። ኣሎ ኣብቲ መሬት ማለት እዩ። ብዙሕ ከምዚ ተገይሩ፣ ከምዚ ተገይሩ ኣይልዮም ይፈልጡ እዮም። ብታይትል እዮም ዓይነት ዓዲ ኣበይ ኣላ ይፈልጥዋ እዮም። ከመይ ገይሮም ተደልዮም የድክምዋ፣ ከመይ ገይሮም ሓንሳብ ይገድፍዎ። ምኽንያቱ እቶም ሓለፍቲ ናታቶም ባራዩ እዮም። ኤኒወይ፣ ኣነ ቅድሚ ሕጂ ነጊረኩም እየ። ኩሎም እቶም ሓለፍቲ ናይ ኣፍሪቃ ኮኑ ዋላ እቶም ሓደ ሓደ ካልኦት ባራዩ እዮም። ኮላ ኣብዚኣ ክሳዶም ወርቂ ምሽ ገብሩሎም እዮም። ኣብዚኣ ኮላ ከምዛ ናይ ከልቢ ከምኣ እዮም ዝገብሩሎም። ብጣዕሚ፣ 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 ብጣዕሚ ኣነሰሰሪ ኣየድልን እዩ። ማእታን ወርቂ ክትወሃብ ክትቅመጥ ወይ ከዓ ኣብቲ ፓወር ንክትህሉ። ግን እዚ ሓድሽ ኣይኮነን። ዋላ እዞም ፌመሳት ከማን፣ ክዛረብ እየ ብኦም እንዳበልኩ ከይተዛረብኩ። ዋላ እቶም ፌመሳት ከማን ናይ ኮንትራት ዝኣትዉ ኣለዉ፣ ናታቶም ከምዛ ኣኽላባት ማለት እዮም። ኣኽላባት ክብለኩም ኣኽላባት በላሕቲ ጥዑማት፣ ሽኮሪናታት እዮም ኣኽላባት። ግን ብኡ ስለ ንሕና ንፈልጦ፣ ምክንያቱ ኣብ ኮል እዚ ቁልፊ ስለ ዝግበረሎም ኣኽላባት ማእታን ዋንደር ከይኸዱ ምሽ፣ ነዚኦም ከዓኒ ካብቲ ዝበልዎም ከይወፁ ማእታን ይገብሩሎም እዩ። እዚ ድስልምዎ ገለ ኩሉ ነቱ እንታይ ዝበሃል ኣለዎ። ብዝኾነ ናታቶም እንታይ ዋላ እቲ ኖቨል ዝተዋህብዎ ከማን ማእታን እቲ ዝበልዎ ክገብሩ ኣጀንዳ ኣሎ። ዲብ እቲ ኣጀንዳ ኣነ ብዙሕ ብኡ ክዛረብ ኣይደሊነ፣ ግን እቲ ኣጀንዳ ክበፅሕዎ ኣብ ሙሉእ ዓለም ፀቕጢ ኣሎ። ኦኬ፣ ብዝበለፀ ከዓ ንፅቡቅ ገይሩ ዝሰርሕሉ ዘሎ ከዓ ኣብ ኤርትራ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ኢጅፕት። ኢጅፕት ንኣቶም እዩ፣ ምክንያቱ ብኦም ስለ ዝነብሩ ኢጅፕት ዋላ ሓንቲ ክብሉ ኣይክእሉን እዮም። ብድኾነ፣ እዚ ሲ ኣባና ከም ዘሎ ማለት እዩ። ንዓናስ ከም ብሓደ ወይ ውሑዳት ሰባት እምሮ ዘይብሎም ሙሉእ ፅፉፍ ህዝቢ ይካሻመሽ ኣሎ፣ ይወድቕ ኣሎ፣ ኣብ መሬት ይወድቕ ኣሎ። ብጣዕሚ፣ ብጣዕሚ፣ ብጣዕሚ ዝሕዝን። ግን እሶም ከማን ይፈልጥዎ እዮም። እቲኦም ከምኡ ዝገብሩ ዓይነት ከመይ ዓይነት ምዃኖም ፅቡቅ ገይሮም ይፈልጥዎም እዮም፣ የውፅዎም እዮም። ብዝኾነ ስለምንታይ? ኖ፣ ኖ፣ ስለ ዘይቀተልዎ፣ ስለ ዘይቀተሉና። ሕጂ እቲ ሓደ ካብቲ ምኽንያታት ስለ ዘይቀተሉና ጥዑያት እዮም ኢሎም ንነፍሶም የእምንዋ። እዚ ማእታን ቀጻልነት ክረኽቡ፣ እዚ ኢለ ዕድል ምንባር ይዛይድ። ኦኬ፣ ሕጂ ኣብ ፍርሒ ስለ ዘለዉ፣ ኦኬ፣ ደሓነ እንኳዕ ጥራሕ ኣይቀተሉና። ስለ ዘይቀተልዎም፣ ዋላ ቀጥቂጦምዎም ይኹኑ ዋላ ገለ፣ ነዚኦም ኣይቀጥቀጥዎምን፣ ግን እቲ ናይ እምሮ ምቕጥቃጥ ቀጥቂጦም። ኣዕጢቖሞም እዮም። ካብ ፈንጂ ኣሕቂፎም ኣብ እንታይ እዩ ዝበሃሎም ኣብቲ ጥቓ ኤሌክትሪካት ገለመታት እዮም ኮፍ ኣቢሎሞም። ኢዚሊ ከምዚ ገይሮም ቡፍ ከብልዎም ማለት እቲ ህይወቶም ሲ ኣብ ኢዶም እያ፣ ኣብ ኢዶም ነቶም እንታይ ይበሃል እያ ነይራ። ሕጂ እዎ ምቐተሉና ኸና ሕጂ የመኽኑ ኢሎም ምቐተሉና ከማን ነይሮም እንኳዕ ኣይቀተሉና ገለመታት። ሕጂ እዚታት ብጣዕሚ ናይ ኖርማል ሓንጎል ኣይሓስብን እዩ ከምኡታት። ኦኬ፣ ግን ድሕን እቲ ሓንጎል ኣዳኺምካዮ ካብቲ መጠኑ ንታሕቲ ድሕን ኣትሒትካዮ እቲ ሓንቲ ኣማራፂ ዘላቶ ንኽነብር ኢሉ ክሓስብ ክዳናገፅ ክርድኦም ክኽእል ኣለዎ። That's it። ኦኬ፣ እዚ ዓይነት ኣካይዳ ይርከብ እዩ ኣብዚ ንእሽተይ ምናልባት ክንሪኦ ንኽእል ኢና። ኦኬ፣ እዚ ዓይነት ኣተሓሳስባ ኦኬ ንኣብ ጃሆ ስለ ዘለዉ ህዝቢ ኣብ ርእሲ ዝሰርሕ እዩ። What? ያ ያ ያ ያ። እዚ ነገር እዚ ኦኬ ከምዛ ዝገለፅኩልኩም እየ። ሕጂ ኣብ ትሕቲ ቀይዲ ናይ ሓደ ጉሩቦ ስለ ዘለዉ እቲ ሓንጎል ኣውቶማቲክ ቀልጢፉ ይፈጥር ከመይ ገይሩ ክነብር ኦኬ እዩ እቲ መንገዲ። ሕጂ እዚ ትሮማቲክ ሲትዌሽን እዚ ዘለዎ ትሮማቲክ ትሮማ እዩ፣ ፀቕጢ። ኦኬ፣ እዚ ትሮማ እንታይ እዩ ድሕን ኢልኩም ንሃ ሕጂ ንኣብነት ብባሕሪ ዝመፁ ኤርትራውያን ኣለዉ ምሽ ብዙሕ ግፍዕታት ዝረኸቦም ዋላ ኣብ ሰላም ሃገር ድሕን ኣለዉ እቲ ድሓለፍዎ እሱ ትሮማ እዩ ዝበሃል ኣሎ። እቲ ፀቕጢ ኣሎ። ኦኬ፣ እቲ በሰላ ንበሎ እቲ በሰላ ኣሎ። ኦኬ፣ እዚ ዓይነት ኣብ ርእስ ኣብ ሰብ እዚ ዓይነት እዚ ትሮማ ኣብ ሰብ ሓዳር ይርከብ እዩ። ኦኬ፣ ሕጂ እዚኣ ርኢና ኣለና ምሽ እዚኣ ብዙሕ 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 ትመሳሰል እያ ምስ ህዝቢ ኤርትራ ዘለዎ። ህዝቢ ኤርትራ ብሓደ ሰብኣይ ብፍርሒ ኦኬ ኢሉ ኣሎ። ኦኬ፣ እዚኣ ክትርእይዋ ክትወድሕን ሓንጎል ኣለኩም እዚኣ ኣብ መሬት ክትረኽብዋ ኢኹም። ኦኬ፣ እንደገና ንምፃእ ኣብ ናይ ሓዳር። ኦኬ፣ ኣብ ሓዳር ከዓኒ ኦኬ እዚ ዓይነት እዚ ኣብ ሰብ ሓዳር ንርኢ። ሕጂ ንኣብነት ድተሃራረሙ ሰባት ኣለዉ ምሽ ድተሃራረሙ ሰባት ኣለዉ። መፂኦም ሓሪቖም ድዮም ሰኺሮም ድዮም ገለ ቅርስም ስምስም የብሎም። ንፅባሒቱ ሶሪ ብልወን ሽዑ ሳተን ብፍርሒ ዝኣክል እወይ ሓሪቑ እንዲ ነይሩ ኣሕሪቐዮ እንዲ ነይረ። ሕጂ እቲ ናታተ እቲ ዝሰቶም ዝበደልዎ ኣብ ነፍስን ኣነ እንተዘይሕርቆ ነይረ ኣነ እንተዘይትንክፎ ነይረ ሲ ጥዑም እኳ እዩ ዋላ ሓንቲ ኣነ ኣሕሪቐዮ ኢለን። ሕጂ እቲ ንምንታይ the same thing ከምዚ ሰብኣየን እዩ። ኦኬ፣ ካብኡ ወፂአን ዋላ ሓንቲ ክገብራ ኣይክእላን እየን። ኦልሬዲ ተመሪዐን እየን። ናይ ግድን ምኽንያት ክፈጥራ ክኽእል ኣለወን። ሕጂ መብዛሕትአን ዘን ሰብ ሓዳር ዋላ ዓይነን ቁርወን ዋላ ይስበርወን ዘን ሰብ ሓዳር ደይኮና መብዛሕትአን እዚኣ ኮሬክት ክገብራ ኣለኒ። እዚኦም ብዛዕባ ቫይለንት ኢና ፅቡቅ ሽኮር ኢና ሓዳራት ኣሎ እንዲ ኣነ ዝዛረብ ዘለኹ ግን ብዛዕባ ሽግር ዘለዎ ቫይለንት ዘለዎ ሓዳር እዩ። ኦኬ፣ እየ ዝዛረብ ዘለኹ ኣዋልድ ነወዳት ቫይለንት ኣለዋ፣ ኣወዳት ነዋልድ ቫይለንት ማለት ምትህርራም ዘለዎ ማለት እዩ። ኦኬ፣ ሕጂ ግን እንዳተመኻናነዩ ዝነብሩ መብዛሕትኡ ግዜ ግን ብብዝሒ ዝርከብ ኣብ ሓበሻ ዘይኮነ ኣነ ዛረብ ከለኹ ሕጂ ናይ ኩሉ እዩ ናይ ኤርትራ ዘይኮነ ናይ ኩሉ ኣብ ዓለም ዋላ ኣብዚ ዓዲ እንግሊዝ ኣብ ሰብኡተን እንዳቐጥቀጦ እንዳሰበሮን ደቀን እንዳተወሰዱለን ካብኣቶም ምስኣቶም ኮፍ ዝብላ ዝመርፃ ኣለዋ። ደቀን ካብአን እንዳተወሰዱ የመኽንያሎም ሓሪቑ ኣነ እኳ እየ በዲለ ድብሉ ሰባት ኣለዉ። ሕጂ እዚ ሓንጎል እዚ ካበይ ድመፀ ሓንጎል እዩ? ካብ ተስፋ ምቑራፅ፣ ካብ ኣነ ዋላ ሓንቲ ክገብር ኣይክእልን እየ። ሕጂ እተን ሰብ ሓዳር ካብ ሰብኡተን ወፂአን ዋላ ሓንቲ ከም ዘይኮና የንፅፍሎም እዮም። ኦኬ፣ እስኺ እንታይ መን ክርእየኪ፣ እስኺ ክፍእቲ፣ እስኺ ስራሕ የብልኪ፣ ትምህርቲ የብልኪ፣ ገለ መለ። ሕጂ ክወፃ ካብኦም ኣይኽእላን እየን። ሕጂ እቲ ድህረምኦ ተሃሪመን እስ ይብላ ናታተን ጥፍኣት ይገብርኦ። ዳሕራይ እንደገና ድሕን ፖሊስ መፂኦም ዋላ ገለ መልታት ኖ ሰብኣይ እንድዩ ኣብ ሰብኣይን ሰበይትን ከዓ ኣይኣትዉን እዮም። ስለዚ ከምዚ ምክንያታት ሕጂ እዛ ሰብ እዚኣ ትሮማ ኣለዎም ኣብ ሓንጎላ ማለት እዩ። ከምኡ ሰብኣይ ድሕን ኮይኑ ከዓ ትሮማ ኣለዎም። ኦኬ፣ ናይዚኣ ወዲና። ሕጂ ኣብቲ መፅናዕቲ እሲልካ ከምዚ ስለተረኸበ ገለ ኣይትብልን ኢኻ። እዚ መፅናዕቲ ክስነድ ኦኬ ኣርባዕተ ነገር የጠቓልል። እዚአን ኣርባዕተ ነገር እዚኣተን ሲ ኣለዋ ዶ ኣብቲ ናይ ስቶክሆልም ሲንድሮም? ኣብቲ ስቶክሆልም ሲንድሮማት ሕጂ ኣብቶም ጉሩቦ ኣብቶም ሰባት ኦኬ እዚአን ኣርባዕተ ድፅበይወን ነታ እዚኣ ከም ቴሪ ክትረአ ከም ሓንቲ ስራሕ ከም ሓንቲ ስራሕ፣ ኣረን ብትግርኛ እንታይ ይበሃል፣ ከም ሓንቲ ስራሕ ክትፍለጥ፣ ኦኬ፣ ኣርባዕተ ነገር ናይ ግድን ይደሊ፣ ትደሊ እያ እታ ስራሕ ማለት እዩ፣ ኮምፕሊት ክትከውን። እዚአን ኣርባዕተ ነገር ከዓ ሕጂ ምሳይ ክትሓስቡ ደልየኩም ኣለኹ። ስምዑኒ፣ ኣብ ኤርትራ ውሰድዎ። ስምዑኒ፣ ኣብ ኤርትራ ውሰድዎ ወይ ኣነ ክወስደኩም እየ። ወጢጠ ደቂ ነጋውስ፣ ኦኬ? ምክንያቱ ኣነ ፅልኢ ናይ እንታይ ይበሃል የብለይ። ኣነ ዓደይ እቲ ዝበለፀ ዓዲ ክኸውን ይደሊ፣ ኦኬ? ናይ ብሓቂ እቲ ስርዓት ሲ ክቅየር ኣለዎ ኢለ እየ ዝኣምን። ጥዑይ ስርዓት፣ ነቲ ህዝቢ ደፍቁሮ፣ ድፈትዎ፣ ነቲ ህዝቢ ድሓስበሉ፣ ክምዕብል ዝገድፍ ስርዓት እየ ኣነ ዝደሊ። እዚ ኩሉ ስርሐይ እቲኦም ደቂ ነጋውስ፣ እቲኦም መንእሰያት ኣብዚ ዓለም ሓቂ ኣለዎም፣ እቲ ናቶም ድመፅዎ ኣብዚ ዓለም ክገብሩ፣ ኦኬ? ሶ ቦይ እዩ፣ ኩልና ክንሰርሓሉ ይግባእ። ግን ንሕና ኣብዚ ኢና ዘለና። I totally understand። ይርዳእኒ እዩ። ግን በብንእሽተይ፣ በብንእሽተይ፣ በብንእሽተይ ክንሰርሓሉ ኢና፣ ክንወፅእ ኢና ከዓኒ። ቀሪቡ ከም ሎሚ ከማን ጥዑም፣ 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 ጥዑም ግዜ የለን። ኣነ ኩሉ ግዜ ድብለኩም እንዳጠዓመ፣ እንዳጠዓመ፣ ክጥዕም ከሎ እንዳገደደ ይወፅእ። ግን ንዓና መምሃሪናን መጥዓሚናን እዩ፣ ምክንያቱ እኹል ተዓዚብና ኢና። ኦኬ፣ እዘን ኣርባዕተ ዝበልኩኹም፣ እዘን ኣርባዕተ ሓቅታት፣ ኦኬ፣ ፋክትስ፣ ፎር ፋክትስ እዩ ዝድለ። ኦኬ፣ ኣርባዕተ ሓቅታት። ኦኬ፣ እዘን ኣርባዕተ ሓቅታት እቲ ሓንቲ ብዝከኣለኒ መጠን ክነግረኩም እየ፣ ምክንያቱ ብትግርኛ ሓንሳብ ሓንሳብ ኣነ ኣይረኽበሉን እየ። ኦኬ፣ ዋላ ኮንሽስነስ እንታይ ማለት እዩ ጸሓፉለይ ኢለኩም ሲ ከማን ኣይነገርኩምን። ብዝኾነ ገለገሌኹም ግን ትነግሩኒ ኢኹም። Thank you, thank you, thank you ጽቡቓት። ኦኬ፣ እታ ሓንቲ፣ እታ ቀዳመይቲ ኣካላውን ኣእምራውን ማህሰይቲ። ኦራይት፣ ሕጂ ምሽ ኢለኩም እታ ሰበይቲ እግራ ሰቢርዋ ከሎ፣ ኢዳ ሰቢርዋ ከሎ ትብሎ፣ ኖ፣ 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 ኣነ እንደ ኣሕሪቐዮ። ሓደ ፋክታ ግን ኣሎ ካብቲ ናይቶም መጽናዕቲ ደብል። ኣብተን ዝተተሓዙ ባንኪ ሰራሕተኛታት ከኣኒ፣ ኦኬ፣ ኣእምራዊ መጥቃዕቲ ረኺቦም 100%፣ 100 ካብ 100። ከይተጸበዩ ሃንደበት መጺኦም፣ ሃጃክ ግብር ኣቢሎም ቦምባ ከዕጥቕዎም፣ ኣብኡ ክዓጽውዎም፣ ካብ ኩሉ ናብርኦም ክፋሚልኦምን ክቆጽሮ ትሮማ ተረኺቡ ኣሎ ዶ? 100 ካብ 100። ኦኬ፣ ኣብ ኤርትራ እዚ ዘለዎ ህዝቢ፣ ኦኬ፣ ደቅኻ ከከይዶም፣ ደቅኻ ከከይዶም ኣይምለሱን፣ ደቅኻ ሓዘን ካብ ሓዘን፣ ሓዘን ካብ ሓዘን፣ ትሮማ፣ ቢግ ታይም ትሮማ። ኦኬ፣ ቢግ ታይም ትሮማ ኣሎ። ኣብ ኤርትራ ትሮማ ኣሎ ዶ? የስ ኣሎ። እግዚኣብሔር ኣምላኽ የብለና እምበር እወ ኣሎ። ኦኬ፣ እቲ ሓንቲ ፋክታ ዘሎ ኣብ ኤርትራ ማለት እዩ። ኦኬ፣ ሕጂ እታ ኣብዚ ዘላታ ናይ መጽናዕቲ ናብታ ናይ ስቶክሆልም ሲንድሮም ዘላ መጽናዕቲ ሓንቲ ፋክታ ኣብ ኤርትራ ተረኺባ ኣላ። እስኻትኩም ነብስኹም ጉግል ግበሩ፣ ነብስኹም ኣጣይቑ፣ ሓቂ ኩኑ ምስ ነብስኹም። ኣላ ድያ የላን እዚኣ ነገር እዚኣ? ኦኬ፣ እቲያ ካልኣይቲ ከዓኒ፣ ናበይ ኣለኹ? ካልኣይቲ ከዓኒ ምኽንያት ምፍጣር ኣብ ልዕሊኦም ኣስተዮም፣ ኣብሊዖምና ኣስትዮምና። ምኽንያት ምፍጣር እዩ። ኦኬ፣ ምኽንያት ምፍጣር። ሕጂ እቲ ምኽንያት ናይ ኣብሊዖምና ኣስትዮምና፣ ኦኬ፣ ኣብዚ ኸዓ ናትና ኣላ ማለት እዩ። ሕጂ እሳተን ምኽንያት ፈጢሮም፣ ምኽንያቱ ኣሺኖመን ኣይቀተልዎ፣ ኣብሊዖመን ኣይቀተልዎን። እቲ ሓንቲ ቀንዲ ግን ኣይቀተሉናን ስለ ዝበሉ፣ እቲ ሓንቲ ምኽንያት ናታተን እያ። ኦኬ፣ ኣብሊዖምና ኣስትዮምና። ሕጂ እታ በዓልቲ ገዛ፣ እታ በዓልቲ ሓዳር ከኣ ንሰብኣያ ደይትኸሶ ስለ ዝኸድና ዘብልዓ፣ ሶሪ ከኣ ስለ ዝብላ፣ ዋትኤቨር። ሕጂ እዚኣ እታ ካልኣይቲ ማለት እዩ። ኣብ ኤርትራ ኸ ናጽነት ኣምጽዮም እንድዮም? ናጽነት ኣምጽዩ እንድዩ? ሓንሳብ ሓንሳብ ወረስን ሓደ ሰብ እየን ዝህቦ። ናጽነት ኣምጽዩ እንድዩ? So what? ናጽነት ኣምጽዩ። እዚ ሕጂ ናይ ጥዕና ኣይኮነን፣ ናይ ጥዕና ኣይኮነን። ከምዚ እዚኦም ኣይቀተሉናን። ክትተሓዛ ከማን ኣይግባእክንን እዩ ነይሩ፣ ምሽ? ያ፣ ሓቂ በል ሓስየ። እቲ ሓደ ፋክታ ደሎ እዩ። ካልእ ፋክት ብዙሕ ኣምጹ ናይ ኤርትራ ተሎ። እታ ካልኣይቲ ፋክታ ኸኣ ኣላ ማለት እያ። እታ ሓቂ፣ እታ ካልኣይቲ ሓቂ ኸኣ ኣላ። ኦኬ? የ፣ it means ኣይቀተሉናን። እታ ሳልሰይቲ ከኣኒ ምርሓቕ ካብ ስድራ፣ ኦኬ፣ ምርሓቕ ካብ ስድራ፣ መሓዙት፣ ፍርሒ ኸኣ ይፍጠር። Like walking on the eggshell። ናይ ኤግሼል ማለት፣ ኦኬ፣ እንቃቑሖ፣ እቲ እንቃቑሖ፣ ቅራፍ እንቃቑሖ ድሕሪ ረጊጽካዮ ድምጺ እዩ ደውጽእ፣ ኦኬ? ሕጂ ክትጥንቀቕ ክትክእል ኣለካ፣ ድምጺ ከይተውጽእ ምስ ሰብኣይካ ድሕን ከይተሕርቆ ምኣታን ናይ ብሓቂ ኢኻ ትጥንቀቕ። ኣካይዳኻ፣ ኣባልዓኻ፣ ዋላ ሓንቲ፣ ዋላ ሓንቲ፣ ኩሉ፣ ኩሉ ነገርካ ክትጥንቀቕ ብፍርሒ ኢኻ ትነብር። ምኽንያቱ ከይትሕርቆ ማእተን ከይብል እሞ ገለ ከይገብረካ ብፍርሒ ትነብር። ኦኬ፣ እዚኣ ፋክታ ኣብታ በዓልቲ ሓዳር ኣላ። ኣብዚ ናይ እዚኣቶም ከዓ ክሸና ብስነ ስርዓት ቀስ እንዳበላ ዘራርኦ ኦቢድየንት ስርዓት ገይረን። ምኽንያቱ ሓሪቖም ፍርሒ ኣለዎም፣ ፖሊስ ብደገ ከቃፅልዎን ስለ ዝኽእሉ። ኦኬ፣ እታ ዝነበረት ሳልሰይቲ ፋክተር ማለት እያ። ኣብ ኤርትራ ከዓኒ ርክብ፣ ኦኬ፣ ቴክኖሎጂ። ሕጂ ንኣብነት ኣብ ኤርትራ ርክብ ዝበሃል የለን። ምስ ካልእ ዓለም ኣይትፈልጥን ኢኻ። ኣብ ካልእ ዓለም እንታይ ይግበር ኣሎ የለን። ናቶም ጥራሕ፣ ናቶም ጥራሕ፣ ናቶም ጥራሕ፣ ናይ ዓዲ ሓሎ ጥራሕ እንድያ እታ ቴሌቪዝዮን፣ ጋዜጣ የለን፣ የለን፣ ተቆሪጹ ኣሎ። ህዝቢ ኤርትራ ተቆሪጹ ኣሎ። ሕጂ ሳላ ቴክኖሎጂ ንእሽተይ ንእሽተይ ሰባት ዳውንሎድ ይገብሩ ብገለ ብቴሌፎን ገለ መልታት እምበር ከም ካልኦት ሃገራት፣ ኦኬ፣ ናፃ ኢንተርነት ኮኔክሽን የለን። ምስ ዓለም ክሰርሕሉ ክነብርሉ እንታይ ይካየድ ኣሎ ኣበይ ዓለም ክፈልጡ መንገዲ የለን። ሶ እታ ሳልሰይቲ ፋክታ ኣብዚ ከም ዘላ ኤርትራ እዚ ክትሰርሕሉ ክትክእሉ ኣለኩም። ኦኬ፣ ናይ ብሓቂ ክትሰርሕሉ ኣለኩም። ናይታ ሰበይቲ ከዓኒ ኦፍ ኮርስ ካብ መሓዙታ ይቆርጾ። ነታ በዓልቲ ሓዳር ንበሎ ንኣብነት ካብ መሓዙታ ንምስድራ ቤታ እንተቐጥቀጣ ምናልባት ነዲኣ ወይ ሓፍታ ድሕን ተዛሪባታ ከይደን ከይዛረባ ወሊ ፖሊስ ከይጠርዓላ ይቆርፀኒ። እሳ ከዓ ክትዛረበን የብላን። ክትዛረበን ከላ ከዓ ክትቅጥቀጥ እያ። ተቆሪፃ ኣላ። በብንእሽተይ በብንእሽተይ ካብ መሓዙታ ፋሚሊኣ ትርሕቕ። The same thing ነዞም ናይ ዘመን ጀሆ ድሓዝዎም ኣብታ ባንክ ከዓኒ ዋላ ሓንቲ ኮሚኒኬሽን ምስ ደገ ኣይነበራን፣ ተቆሪፀን ነይረን። ኤርትራ ከዓኒ ምስ ዓለማት የለን፣ ዋላ ሓደ ሰብ ናፃ ዝኣቱ ድወፅእ የለን። ኦኬ፣ ብክንደይ እንታይ ይበሃል እዩ ትፈልጥዎ ኢኹም። ኣነ ንዓኻትኩም ክነግረኩም ኣይግባእን። ኦኬ፣ ኣብኡ ኣላ ድያ ኤርትራ? 100%። ኦኬ፣ እዚ ኖ ዝብል ሓንጎልካ ኣብኡ ኣለኻ ማለት እዩ። ኦኬ፣ ሕጂ ወፂኻ ስለ ዘለኻ፣ ወፂኻ ስለ ዘለኻ ግን ብርሑቕ ኮንካ ምሕሳብ ኣሎ። ድሕን ኣብኡ ኣለኻ። ኣብ ደገ ደለዉ ብብዝሒ ከምኡ ኣለዉ ዶ? 100% ኣለዉ። ግን ንምልላይ ዝኣክል እዩ። ኦኬ፣ ንምልላይ ዝኣክል እዩ። ኦኬ፣ እታ ረብዒቲ ከዓኒ እዚኣ ወዲእና ድኒ ኣብ ተጠንቀቕ። ሕጂ ንኣብነት ሳዋ፣ ሳዋ ከመይ ረሲዐዮ እዚ ሳዋ ንገዛእ ርእሱ ኣብ ተጠንቀቕ፣ ኣብ ተጠንቀቕ ኢኻ ትነብር። ዳሲ እሳቶም ኣብ ተጠንቀቕ ነይሮም፣ በዓልቲ ሓዳር ኣብ ተጠንቀቕ ነይራ፣ ኤርትራ ኣብ ተጠንቀቕ። ንሳዋ ኩሉ ግዜ መፁና ኣምሓራ፣ መፁና ኣሜሪካ፣ መፁና ትግራይ እንዳተባሃለ ተጠንቀቕ፣ ኣብ ተጠንቀቕ እዩ ነይሩ። እዚ ኩሎም እቶም ኢለኩም እየ፣ እቶም ሓለፍቲ ዕሩኽ እዮም። ከመይ ገይሮም ነቲ ህዝቢ ይሕዝዎ ሓቆም እዮም። ኦኬ፣ እቲ ህዝቢ ደኣ ክነቅሕ ኣለዎ እምበር ኣነ ድሕን ኣብ ርእስኹም ኮይነ ክነብር ደልየ ንዓኹም ከፍርሓኩም ክኽእል ኣለኒ። ብፍርሒ ክሕዘኩም ክኽእል ኣለኒ ደቂ ነጋውስ። ኦኬ፣ ንዝኾነ ዝኾነ ዲክቴተር ዝጥቀመሉ እዩ። እዚኣቶም ከዓ ኣብኡ ክኾኑ ደልዮም ግን ኣጋጣሚ ነንሕድሕዶም ኣይተሳነዩን ተባኢሶም። ሃውኤቨር፣ ኦኬ፣ ኣብቲ ናታቶም ንግስነት ጠጠው ክብሉ ከይንቕነቑ ማእታን ግን ሳዋን ውግእን ሕሰምን መከራን ክፈጥሩ ናይ ግድን ይኸውን። ነቲ ሰብ ከዓኒ ብፍርሒ፣ በዚ ዓይነት ፍርሒ ናይ ስቶክሆልም ሲንድሮም ገይሮም ከዓኒ ኣብ ትሕቲ ምቁፅፃሩ። እዚ ክንፈልጥ ክንክእል ኣለና። ካብኡ ክንወፅእ ሓራ መጀመርታ ንስኻ ሓራ ትወፅእ። ኦኬ፣ ንስኻ ሓራ ትወፅእ። መጀመርታ ንስኻ ሓራ ትወፅእ ዝግባኣካ። ንስኺ ወይ ከዓኒ ንሕና ሓራ ክንወፅእ ክንክእል ኣለና። ኦኬ፣ ድሕራይ እቲ ኣካባቢና ሓራ ወፅእ። ንስኻ እንዳፈራሕካ እቲ ጥቓኻ ዘሎ ክብል ኣይክእልን እዩ። ኤኒዌይ፣ ሶ ናይ ተጠንቀቕ ቨሪ ፓወርፉል ሳዋ ሚሊተሪ 24 ሰዓት ኩሉ ወተሃደር፣ ኦኬ፣ ኣብ ተጠንቀቕ። ወላ ሓንቲ እንታይ ይበሃል ክትትንፍስም ኣይትኽእልን ኢኻ። ሙሉእ መዓልቲ ቢዚ እዮም ዝገብርዎ፣ ምክንያቱ ሓንጎል ማእታን ከይሰርሕ ቢዚ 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 ቢዚ። ኦኬ፣ ኦኬ፣ እዚኣ ረብዒቲ ፋክታ። ሶ ሰለስተ ረኺብና ኣለና ኣብ ኤርትራ፣ ከምቲ ናይታ በዓልቲ ሓዳር ወይ ከዓ በዓል ሓዳር ሰብኣይ። እዚኣ ከዓኒ፣ ኦኬ፣ ኣንስቲ ጥራሕ ኣይኮናን ዘላ፣ ግን ብብዝሒ ኣንስቲ ስለ ዝኾነ ኣንስቲ ኢለ እምበር ኣብ ሰብኡት ከማን ኣለዉ ከምኡ። ኦኬ፣ ደቂ ነጋውስ፣ ኣይ ሆፕ እዚ እንታይ ይበሃል ዲፕረስ ኣይገብረኩምን። ግን ኣነ ኢንጆይ እየ ዝገብሮ፣ ከምዚ ስራሐይ ከዓ ስለ ዝኾነ ብጣዕሚ ኢንጆይ እየ ዝገብሮ። ግን ሓደ ሓደ ሰብ ክስታይ ወይ ገለ ምልታት ከበራብረልካ ይኽእል ይኸውን እዩ፣ ግን ብጣዕሚ ፅቡቅ እዩ። ምክንያቱ እቲ ሓንጎል ንሓንጎል ትፈልጥ ከመይ ከም ዝሰርሕ ኣብ ርእሲኡ ኢኻ፣ ኣብቲ ኣካባቢኻ መን እዩ ከምኡ ዘሎ፣ ዋላ ንሰብ ከተድሕን ከማን ትኽእል ኢኻ። ካብ እንታይ ይበሃል፣ ካብ ኣብ ሽግር ዘለዉ፣ ኣብ ዲፊክልት ሪሌሽንሽፕ ዘለዉ ብዙሕ ነገር ክትብለሉ ትኽእል፣ ከተለሊ ትኽእል ኢኻ። ቆልዑት ኣብዚ ከምዚ ዝሳፈሩ ዝገብሩ ኣብ ትሕቲ ስድራ ቤቶም ኣለዉ። እዚ ድሕን ትፈልጥ ኮንካ ከማን ከተስተብለሉ ትኽእል ኢኻ። እዚ ኤኒዌይ፣ ያ፣ እታ ራብዐይቲ ከዓኒ፣ እታ ራብዐይቲ ከዓ ካብቲ ዘለናዮ ኩነታት ንምውፃእ ካብቲ ደለናዮ ኩነታት ንወፅእ ኣይመስለናን። ሕጂ ንኣብነት እዞም ሰባት ተታሒዞም ከለዉ ሹር ኣይነበሮም፣ ክገድፎም ድዮም ከውፅዎም ድዮም ዋላ ብሎክ ክገብሮም። እቲያ በዓልቲ ሓዳር፣ ኦኬ፣ እታ በዓልቲ ሓዳር ከዓኒ ድሕን ካብቲ ሰብኣያ ተላቒቓ ክትነብር ኣይትኽእልን እዩ ድመስላ። ዳሲት ኣርባዕተ ነጥቢ። ኦኬ፣ ሕጂ ሓደ ሓደ ሰባት ኣለዉ ኣብ ኢዶም ከሎ ንዓድናስ ክንምለስ ኢና፣ ለውጥስ ክመፅእ ድዩ? 100 ካብ 100። ግን ትደሊ ዶ? ትደሊ ዶ? ድሕን ደሊኻ ኸ ፓርቲሲፔት ትገብር ዶ? ብድኾነ ናብዚኣ ክንምለስ። ኦኬ፣ ሕጂ ካብቲ ዘለዎ ጭንቂን ዓዘቕትን ሽግርን መከራን ትሮማን ድወፁ ኮይኑ ኣይመስሎምን። ንሳቶም ስለ ዝተቐበልዎ እቲ ድፀቕጦም ደሎ ኸ፣ ኦኬ፣ ደቂሶምሉ እዮም ደሎ። ሕጂ ንኣብነት ኣብ በዓል ሓዳር ድሕን ከየድና ቅድም ኣብ መንሽሙ ክንከይድ፣ ሕጂ ንኤርትራ ካብዚ ሲ ኣይሓልፍን ኢሉ ስለ ዘእመኖም ቀሲኑ እዩ ላዕልን ታሕትን ድብል ደሎ ፍተን ከባቢ። ኦኬ፣ እታ በዓልቲ ቤት፣ እታ በዓልቲ ሓዳር ከዓኒ እቲ ሰብኣያ በቃ ኣብ ትሕቲ ምቁፃሩ ስለ ዘእትዋ መሓዙታይ ትራኸብን እያ። ኦልሬዲ ኣፈራሪሑ ሒዝዋ ኣሎ። ህይወት ብደይብኡ የለን ኣእሚኑ ስለ ዝኾነ ድልየቱ ይነብር። ከምኡ ዓይነት ሰባት 100 ካብ 100 ኣለዉ፣ ኣለዉ። ብዙሓት ሰባት ከዓኒ ከምኡ እንዳኾና ደቀን ዘዕበያ፣ ከምኡ ዝኾና መሳኪን ከምኡ ኮይኑ ህይወተን ድሕልፍኦ ኣለዋ። ኣብ ኤርትራ ወዲእና ኢና። እዚኣተን ከዓኒ ኣጋጣሚ ጥዑይ ዓዲ ረኺበን ሓራ ወፂአን እምበረ፣ ግን ስቲል ሓራ ይወፃን፣ ምክንያቱ ተደናጊፀን ኣሎም ናፃ ሰዲደንኦም። I don't know why. ኦኬ፣ ኣብዚ ራብዐይቲ ወዲአያ ደ። እንታይ ክንገብር፣ እንታይ ክንበልዕ እየ ንብላ? እወ፣ ካብኡ ወፂስ እንታይ ክበልዕ? ኣነ ኣይተምሃርኩ፣ ኣይ ከምኡ ኢሎም ስለ ኣይተምሃርኪ፣ ኣይሰራሕኪ፣ ክፍእቲ፣ መን ክወስደኪ ተራራራ ኢሎም እዮም ደዳኽምዎ። ኖ፣ ሕጂ በቃ ኣብኡ ከምኡ ኣሚነ። ከምዚ ሕጂ ኣብ ኤርትራ እዚኣ very important። ኣብ ኤርትራ ሕጂ ዋላ ሓንቲ ነገር የለን። ኤርትራ ኩላ ባፅዕ ነይራ፣ ዜሮ ተሪፋ ዶ? ኤሄሄ፣ እዚ ንፈልጥ ኣይታለልን እዩ። ንዓባይ ካበላ ኢሉ፣ ባፅዕ ነይራ፣ ጠፊኣ፣ ገለ ነይራ፣ ዳራራራራ ኢሉና ምሽ? ኦኬ፣ እቲ ህዝቢ ከዓ ኣእሚንዎ ናቱ ጅሆ ክገብሮ። ፈራሕ ጀጃዊ፣ ፈራሕ ጀጃዊ ሰብ ኣፍሪሑ። እቶም ኣብዚ ነቶም ሰባት ድሓዝዎም እኮ ስለ ድጀጀዉ ካብ ደገ ፖሊስ ስለ ዝነበረ ጀጃዊ ወዲ ምን ሽሙ ብዝኾነ። ኦኬ፣ ሕጂ እዘን ንሕና ንሱ ዝብላ ንሄለፍቲ ንሱ ኢለ ፅሒፈ ኣሎ። እንተ ክንበልዕ፣ ምክንያቱ ይኣምና እየን፣ ንዕኡ ኣሚነኖ እየን። በቃ ኤርትራ ወላ ሓንቲ ዋጋ ከም ሕጂ ኤርትራውያን ኣብ ሙሉእ ዓለም እንታይ እሞ ዶክተራት፣ ፕሮፌሰራት፣ ሎየራት፣ እንታይ እሞ ክብል እየ፣ ኢንጂነራት፣ ፖለቲሽን፣ ኩሉ እዚ ፋርመርስ በብዓይነቱ ከም ሎሚ ገንዘብ፣ ፎሬን ማኒ፣ ከም ሎሚ ኤርትራ ሃፍቲማ ኣይትፈልጥን ኤቨር። ብህዝባ ብቀንዲ እቲኦም ኤርትራውያን ቀንዲ ኣብቲ ዝለዓለ ደረጃ ብብዝሒ ኣብ ሙሉእ ዓለም ኣለዉ። ኣብ ሓላፍነት፣ ኣብ ሳይንቲስት፣ ኣብ ኩሉ፣ ኣብ ኩሉ፣ ኣብ ኩሉ ኣለዉ። ኣብ ወታደር መዓት ፓይሎታት ገለ ብዙሓት ኣለዉ። ኦኬ፣ ማይ ጉድነስ፣ ዋላ ሓደ ቆልዓ ከማን ናይ ብዙሕ፣ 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 ብዙሕ። ሕጂ ሲ መን እዩ ንዓና ኣብዚ ከኣስረና? ኖ፣ ኖ፣ ኖ። እዚ ክንነቕሓሉ ክንክእል ኣለና። ከም ሕጂ ምናልባት ፈጣሪ ከማነይ ዝተጸበየና ማእታን ኢኩፕድ ክንከውን፣ ማእታን ክህልወና ክእለታት ኢሉ ስጋብ ሕጂ ኣጸቢና ኸውን። ስለዚ ኣይከሰርና እንዳ ኢሉ እምበር ንሕና ኢና ደይከሰርና። ኦኬ፣ እቲ ጌም ኦቨር ዝበሎ ንሕና ጌም ኦቨር ክንብሎ ኢና። ዋላ ሕጂ ከማነይ እቲ ሰብ ኩሉ ግዜ ክሓስብ ክኽእል ኣለዎ። ኣነ መምፅኤ እንታይ ክገብር ክብል። እኔ ኣብቲ ናይ ሚለናርስ ክሰርሖ እንዴ። ሕጂ እዚኣ ወዲናያ ኢና መስለኒ። ኦኬ፣ እዘን ንሱ ንሱ ድብላ ፍርሒ እዩ። ሕጂ ፈሊጥኩም ኣለኹም፣ ክንርድአን ክንክእል ኣለና። ፀርፊ ገለ መልታት ኣነ ሓደ ሓደ ሰምዕ፣ it's not nice, okay? It's not nice. ፍርሒ እዩ፣ ፍርሒ ፎ እዩ። ኦኬ፣ ዋላ ንኣሽቱ ኾነ ዋላ ገለ ድሕን እዚ ዓይነት ስምዒታት ርኢና ኣለዎም። ዊና ንሓርቀሉ ምክንያት የለን። ንምንታይ እዚኦም ብብዝሒ እዚኦም ዌስትረን ዋላ ገለ ዝሕል ዝበሉ እዮም፣ ግን ንምንታይ ንምንታይ ኣይሓርቁን? ምክንያቱ ፈልጢኦም ካበይ ይመፅእ ኣሎ፣ ካበይ ይመፅእ ኣሎ፣ ካበይ ናይ ሓንጎል። ምክንያቱ ብንእሽቶምስ ብዙሕ እንዳንበቡ ብስቶሪ ድዩ ብኣፍላም ድዩ ብገለ ስለ ዝነግሩ የተሓሓዝዎም እዮም። ኦኬ፣ ሶ ኣይሓርቁን እዮም። ኦኬ፣ ክሓርቁ ከለዉ ኖ፣ ፅቡቅ ኣይኮነን፣ ግን መብዛሕትኡ ግዜ ሪዝን ኮፍ ኢሎም ክመያየጡ ይኽእሉ እዮም፣ ወይ ክርድእዎም ይኽእሉ እዮም። ኦኬ፣ ካብ ደይ ምፍላጥ ኢሎም ሸለል ይብልዎም እዮም። ሕጂ ንሕና ከማነይ ክነለልዮም ክንክእል ኣለና። ኣበይ ናይ ደረጃታት ኣሎ? ኣነ ንሱ እየ ዝደልየኩም ኣበይ ከም ደሎ ሰብ ንክንፈልጥ ማእታን። ኦኬ፣ ኦኬ፣ ክንበልዕ ብደይ ንሱ ክንነብር ኣይንኽእል ኢና ዝብሉ እንዲዮም። ኣይንኽእልን፣ ኣይንኽእልን ትደሊኺ ብማለት የፈራርሑ። ኦኬ፣ ብብዙሕ ምክንያታት የፈራርሑኻ፣ ወላ ሓንቲ ክትከውን ኣይትኽእልን ኢኻ ገለመታት እንዳበሉ። ሕጂ፣ እዚ ብጣዕሚ ሕማቅ እዩ፣ ግን ናይ ግድን ምስኡ ስለ ዝኸይድ ክዛረቦ እየ። ኦኬ፣ ከመይ እዮም ድቋፃፀሩ ማለት እየ። ከመይ እተን ቀንዲ ሽግር ዝፈጥራ ማለት እዩ ንኸተለልይዎን፣ ትኹሪ ንኣብነት፣ ኦኬ፣ ንኣብነት ብደገ ምፅእ ኢሉ ሰብ ድሕን ተነፊሑ እንታይ እቲ ኤነርጂ ናይቲ ገዛ ኤነርጂ እውይ እንታይ ደኣ ኮይና ኢና እንታይ ደኣ ተረኺቡ ፍርሒ ፍጠር። ኦኬ፣ ምኹራይ ሕጂ፣ ከምኡ እዮም ዝጅምሩ። እዚ ኣብ ኤርትራ ኣሎ 100%። ኣነ ካብ ዝሰማዕኩ ብዙሕ ነገራት ኣሎ። ኣብዚ ኸማነይ ኮርዮም እዮም መፂኦም ሰልዲ ክወስዱ እቲ ድሃረማ ከምኡ። ሕጂ እዚ ርኢኹሞ እንዲኹም ዘለኹም ባዕልኩም ኣተሓሕዝዎ። ኦኬ፣ ይኹሪ እቲ ሰብ መፅእ ዶም ይኹሪ፣ ያ ይኹሪ ኣብ ዓድና ከዓ ውሰድዎ ኢኹም። ኦኬ፣ ሽዑ ድሕን ትኮሪ እተሃራረም። ኦኬ፣ እቲ ሰብ ድሕን ኮሪ ይተሃራረም። ኦኬ፣ ሕጂ ንኣብነት፣ ኣብ ናይ ኤርትራ ነዞም ኩሎም፣ መራሕቲ ዶ ዋላ ገለ ዶ ዋላ ጋዜጠኛታት ዶ ዋላ ገለ ዝመፀ ጋሻ ክብረት ኣይረክብን እዩ። ብሽም ኤርትራዊ፣ ወዲ መድሂን በራድ፣ ፅቡቅ፣ ኣይርከብን እዩ። ብጣዕሚ እቲ ዝከፍአ ክስታይ ዘለዎ እዩ ዝበሃል፣ ከምቲ ዝብል መልሓሱ ዕጉስ ኣይኮነን። ኦኬ፣ እዚታት ዓይነት ኣብኡ ክትረኽብዎ ኢኹም። ኣብቲ በዓል ሓዳር ደይጥዑይን እዚኣቶም ከዓ ክትረኽብዎ ኢኹም። ኦኬ፣ ትኹሪ ትተሃራረም ተመኽኒ። ንሕና እኮ ኣይኮናን ወያነ መፂኦም፣ ኣቢሎምና። ኣነ ወያነ ወያነ ኢለ መዓልቲ፣ ወይ ከዓኒ ኣሜሪካ ወይ ከዓኒ ኢትዮጵያ፣ ኢትዮጵያ እዩ ድብል ኢትዮጵያ በለ ኢትዮጵያ ግን ከምኡ እዩ ዝበሃል። ወያነ መፂ ሃሪማትና እዩ ዝበሃል። ኦኬ፣ ዳሕራይ ተዝሕሎ። ኦኬ፣ በዚኦም ዝፃወቱ ትኾሪ ትተሃራረም ተመኽኒ ተዝሕሎ። ኦኬ፣ ዋላ ሰብኣይ ከማን ኮሪ ይመፅእ ይሃርም፣ ዋላ ነቲ ከልቢ እንዳሃረመ ኣቱ ድሓር ኦ ሶሪ ሓሪቓ እንደ ነይረ ብስራሕ ፅቡቅ ኣይነበርኩን። ኦ ኦኬ፣ ቆይሩ እዩ ነይሩ እምበረይ ጥዑይ እንዲኹም ኣይገብርን እዩ። ተባዕቲ ሓዳራትኩም ኣብዚ ነይሩ ኣብ ኤርትራ ዝግበር ዘሎ እዩ። እዚአን ነተን እንታይ እዩ ዝበሃል? ኦኬ፣ ንዝተምሃረ ሰብ እዚ ዓይነት እዚ ቀሊል እዩ ንጠባይ ናይ ወዲ ሰብ ንኸፅንዕ። እቲ ዝውፃዕ ተስፋ ይገብር። ሕጂ ንኣብነት እዚ ኩሉ እንዳተገበረ ንምንታይ ኤርትራዊ ኣብ ብያ ጥፋእ ዘይበሎ? እዚ ዓይነት ኣስካላ፣ እዚ ዓይነት መፃወቲ፣ እዚ ዓይነት መተድ ስለ ዝጥቀም ዘሎ ከዓ ንሱ ኣብ ኤርትራ ማለት እዩ። እቲ ዝውፃዕ ተስፋ ገብር። ንእሽተይ ብርሃን ኣብዚ ናይ ስቶክሆልም ሲንድሮም ንእሽተይ ብርሃን ነይርዎን ኣይቀተሉናን ድብል። ኦኬ፣ ኣይቀተሉናን፣ ኢትስ ኦኬ፣ ኣይቀተሉናን ድብል። ኦኬ፣ እታ ሰበይቲ ከዓኒ ኦይ ደይ እግረይ ጥራሕ፣ እዚኣ ኢደይ ጥራሕ ይሴርኒ፣ እግረይ እኳ ደይ ደገመኒ፣ ከምኡ ዓይነት ምኽኒት። ንወዲ ምድሂን በራድ ከዓኒ He's trying፣ ሰብ መይቱ ካብ ደገ ካብ ጅባ ደቁ እንዳተቐለበ እቲ ሰብኣይ ዋላ ሓንቲ ዘይገብር ኩሉ ነገር ገገፊጡ ኣብ ካልእ ዓዲ ንዕኡ ደቕምጦ ዘሎ ወይ ንዕኡ ነቲ ናቱ ፖሊሲ እዚ ከነፅንዖ ክንክእል ኣለና። ሕጂ ንኣብነት፣ ኦኬ፣ ኣነ ከምቲ ዝመስለኒ፣ እዚኣ ወዲ፣ ኣነ ከምቲ ዝመስለኒ ሃይለ ስላሴ ዘቐመጦ ገንዘብ ንዓና መቐጥቀጢ ስጋብ ሕጂ ወዲ መድሂን በራድ ዘብሎ ከዓኒ ነቲ ናቶም ፖሊሲ፣ ነቲ ናቶም ፖሊሲ፣ ነቲ ናታቶም ጥሙሕታ፣ ነቲ ናቶም ዝደለይዎ ንዕኡ እዮም ክገብሮ። እዚ ሕጂ ከነስተውዕለሉ ክንክእል ኣለና፣ ክንሓብር ክንክእል ኣለና። እዚ ፀወታ እዚ ጠጠው ክብል ኣለዎ። ኣብዚኣ ክምለስ፣ እቲ ዝውፃዕ ተስፋ ገብር። ሕጂ ኤርትራ ብምሉኡ፣ ኦኬ፣ ድሓን ክሓልፍ እንዲ እዚኣ ክትውዳእ እያ። ብተስፋ፣ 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 ሰብ ብተስፋ እዩ ዝነብር፣ ፎር ሹር ብተስፋ እዩ ዝነብር። ኤርትራ ካብ ተስፋ እዩ ዝነብር። ሕጂ እዚ ክፍለጥ ኣለዎ ማለት እዩ። እዛ ነገር እዚኣ ክትፍለጥ ኣለዋ። ነፀላ ድዩ ወደ? እዚ ክፍለጥ ኣለዎ። ኦኬ፣ እዚ ትመስል ናይ ስቶክሆልም ሲንድሮም። ኦኬ፣ ኣይ ሆፕ ተረዲኣትኩም ክትከውን። ኣይ ሆፕ ሓድሽ ነገር ኣይኮነን ክኸውን። ምናልባት ንዓይ ሓድሽ ስለ ዘይኮነ ኣዕሚቐ ኣይገለፅኮን ክኸውን ይኽእል እዩ። ንዓይ ተረዲኡኒ ማለት ንዓኹም ተረዲእኩም ከይኸውን ይኽእል እዩ። ሽግር ድሕን እንዴት ተረዲእኩም ሽግር የለን። ሓደ መዓልቲ ምስ ኣድልየኩም ግን ተመሊስኩም ክትርእይዎ ትኽእሉ ኢኹም። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ፕሊዝ ሸር ግበርዎ፣ ብሓንሳብ ክንዓቢ። ኣዜብ ይዕብዮ። ቻው።